ከመይ ትውዕሉ ዝኸበርኩም ተዓዘብቲ? ንሎሚ ፍርቂ መዓልትን ፈረቓን ዝተዳለወ ዜና እንሆ። ቀንዲ ነጥብታት ፈለማ። ላዕለዋይ ልኡኽ ኤርትራ መልእኽቲ ፕረዚደንት ኢሳያስ ናብ ኣቦ ወንበር ልኡላዊ ባይቶ ሱዳን ኣብጺሖም። ሃገራዊ ፈስቲቫል 2019 ብውዕዉዕ መንፈስ ተዛዚሙ። ሚኒስትሪ ትምህርቲ ኣብ ምሕደራ ትምህርቲ ዘተኮረ ስልጠና ወዲቦም። ደቡብ ኮርያ ምስ ጃፓን ዝጸንሓ ወተሃደራውን ጸጥታውን ስምምዕ ዳግማይ ከም ዘይተሐድሶ ኣፍሊጣ። ፕረዚደንት ብራዚል ንግዳማውያን ሓይልታት ኣጠንቂቖም። ኢራን ዘማዕበለቶ ዘመናዊ ጸረ ሚሳይል ናብ መሳርዕ ምክልኻላ ጸንቢራ። ዜና ዘንብበልኩም ሳምሶን ሃይለ። ቀንዲ ነጥብታት እንሆ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ትማሊ 22 ነሓሰ መልእኽቲ ፕረዚደንት ኢሳያስ ኣፈወርቂ ናብ ኣቦ ወንበር ልኡላዊ ባይቶ ሱዳን ሌተናል ጀነራል ዓብደልፈታሕ ኣልቡርሃን ኣብጺሖም። ፕረዚደንት ኢሳያስ ኣብ መልእኽቱ ንህዝቢ ሱዳን ስለቲ ዘመዝገቦ ታሪኻዊ ዓወት ዮሃንኡ ድሕሪ ምግላጽ፣ ኣብ ምምዕባልን ምዕዛዝን ክልተኣዊ ዝምድናን ዞባዊ ምትሕብባርን እወታዊ ኣስተዋጽኦ ከም ዝህልዎ ጽኑዕ እምነቱ ገሊጹ። ኣብ ካርቱም ኣብ ዝርከብ ቤተ መንግስቲ ኣብ ዝተገብረ ርክብ፣ ኣቦ ወንበር ልኡላዊ ባይቶ ሱዳን ዓብደልፈታሕ ኣልቡርሃን፣ ምድልዳል ዝምድና ምስ ኤርትራ እምኒ ኩርናዕ ፖሊሲ ጉዳያት ወጻኢ ሃገሩ ምዃኑ ብምንጻር፣ ዞባዊ ምትሕብባር ንምሕያል ሱዳን ምስ ኤርትራ ብውህደት ከም እትሰርሕ ኣረጋጊጹ። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ ኤርትራ ምስ ቀዳማይ ሚኒስተር መሰጋገሪ መንግስቲ ሱዳን ዶክተር ዓብደላ ሓምዶክ ኣብ ዝገበሮ ተመሳሳሊ ርክብ፣ ኣብ ሱዳን መጺኡ ዘሎ እወታዊ ለውጢ ንዝፈጠሮ ሰፊሕ ዕድላት ንረብሓ ምድንፋዕ ኩሉ መዳያዊ ክልተኣዊ ምትሕብባርን ዝምድናን ንምውዓሉ ብክልቲኡ ወገን ንዘሎ ድልውነት ኣረጋጊጹ። ቀዳማይ ሚኒስተር ሓምዶክ ብተወሳኺ፣ ግጭታት ብምውጋድ ሰላም ምርግጋጽ ቀንዲ ቀዳምነት ሱዳን ከም ዝኾነ ብምጥቃስ፣ ሓገዝ ኤርትራን ኩለን ጎረባብቲ ሃገራትን ከይፍለዮም ተማሕጺኖም። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ብ21 ነሓሰ መልእኽቲ ፕረዚደንት ኢሳያስ ኣፈወርቂ ናብ ፕረዚደንት ሪፓብሊክ ደቡብ ሱዳን ሳልቫኪር ማያርዲት ከም ዘብጽሐ ዝዝከር እዩ። ባህሊ ጽንዓት ብጽንዓት ብዝብል ቴማ ካብ 16 ነሓሰ ኣብ ቀጽሪ ኤክስፖ ክካየድ ዝቐነየ ሃገራዊ ፈስቲቫል 2019 ትማሊ 22 ነሓሰ ብውዕዉዕ መንፈስ ተዛዚሙ ኣሎ። ነዚ ስነ ስርዓት ዝተኸታተለ ጋዜጠኛና ሃብቶም ፍረዝጊ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም። ኣብዚ ንሸውዓተ መዓልታት ዝተኻየደ ፌስቲቫል፣ ዞባታት ዘለወን ባህርያዊ ጸጋታት ዘንጸባረቓሉ ምርኢት፣ ነጋድያን ምስ ረቂቕ ባህላዊ ውርሻታት ዝተላለዩሉ ያታዊ ትልሂትን ሙዚቃን፣ ቁሸት ድኮና ኣባይትን ዕለታዊ መነባብሮን ብሄራት፣ ስነ ጥበባዊ ውድድራት፣ ምርኢት ምህዞን ሰንዓን፣ ምርኢት ቅርጻን ቅብኣን፣ መደባት ኣፋዊ ያታ፣ ምርኢት ፍርያት ትካላት፣ ደንበ ህጻናት፣ ማእከል ትምህርትን ዳህሳስን፣ ከምኡውን ምርኢትን መሸጣን መጻሕፍትን ካልእን ዘጠቓልል ግሩም ትሕዝቶ እዩ ቀሪቡ። ኣብቲ መዛዘሚ ስነ ስርዓት ኣብ ኩሉ ዝቐረበ ትሕዝቶታትን መሰናድኦታትን ብልጫታትን ሕጽረታትን ዝጠቅስ ዝርዝራዊ ገምጋም ክቐርብ እንከሎ፣ ኣብ ዝመጽእ ዓመት ብዛዕባ ክግበር ዝግባእ ምምሕያሻት እውን መግለጺ ተዋሂቡ። ሓላፊ ቤት ጽሕፈት ሃገራዊ ኣወሃሃዲ ሽማግለ በዓላት ኣቶ ተስፋይ በርሀ ኣብ ዘስምዖ ቃል፣ ናይ ሎሚ ዓመት ሃገራዊ ፌስቲቫል ኣስታት ፍርቂ ሚልዮን ነጋድያን ከም ዘአንገደ ገሊጹ። ኣቶ ተስፋይ ኣስዒቡ፣ ኣበርክቶ ኩለን ዞባታት፣ ዝተፈላለያ ኣካላት መንግስትን ግንባርን፣ ትካላት፣ ከምኡ እውን ውልቀ ሰባት ኣብ ዓወትን ድምቀትን ናይቲ ዓመታዊ ሃገራዊ ንግደት ንዝነበሮም ዕዙዝ ግደ ብምምጓስ፣ ብመሰረት ዝቐረበ ገምጋም እወታዊ ሸነኻት ብምዕቃብን ድኻማት ብምእራምን ንዝመጽእ ዓመት ዝበለጸ ኣበርክቶ ክህልዎም ትጽቢት ከም ዝግበር ኣገንዚቡ። ንጥፈታት ፌስቲቫል ኣብ ምዕዋት ዘበርከቱ ኣካላት መንግስትን ግንባርን ነመስግን። ብኣውርኡ ድማ ነቶም ብውህደትን ምርድዳእን ብተወፋይነትን ብወለንታን ቅንያት ፌስቲቫል ዕዉት ንክኸውን ካብ ምስንዳእ ክሳብ ምዝዛም ዝወደቡን ዘካየዱን ኣባላትን ስነ ጥበባውያንን ኣብ ዝተፈላለዩ ንጥፈታት ተዋፊሮም ዘገልገሉ ብሓፈሻ፣ ኣካየድትን ኣለይትን መደባት ሽዱሽቲኤን ዞባታት ድማ ብፍላይ ብስም ሃገራዊ ኣወሃዲ ሽማግለ በዓላት ልዑል ምስጋናና ነቕርብ። ኣብ መወዳእታ ኣብ ዝተኻየደ ስነ ስርዓት ምዕዳል ሽልማት ድማ ብያታዊ ትልሂትን ሙዚቃን ከምኡውን ያታዊ ድኮና ኣባይትን መነባብሮን ቀዳመይቲ ዞባ ማእከል፣ ብኣዳራሽ ምርኢትን ያታዊ መሳርሒ ሙዚቃን ቀዳመይቲ ዞባ ደቡብ፣ ብኣፋዊ ያታ ድማ ቀዳመይቲ ዞባ ዓንሰባ ብምውጻእ ክሽለማ እንከለዋ፣ ኣብ ካልእ ንጥፈታት ንዝተዓወቱን ንዝተሳተፉን መተባብዒ ሽልማትን ወረቐት ምስክርን ተዓዲሉ። ኣብ ዞባ ደቡብ ብዝተፈላለዩ ኣካላት ብውልቅን ብኮምን ልዕሊ 800,000 ፈልስታት ኣግራብ ከም እተተኽለ ጸብጻብ በዓል ስልጣን ኣግራብን እንስሳ ዘገዳምን ሓቢሩ። ወኪል ኤሪና ሸዊት ገብረብርሃን ንዘዳለወቶ ትሕዝቶ ያሲን ሳልሕ ከቕርቦ እዩ። ኣብ ዞባ ደቡብ ሽፋን ዝባደመ መሬት ናብ ንቡር ንምምላስ ብዝካየድ ዘሎ ንጥፈታት ምግራብ፣ ኣብዚ ዓመት እዚ 832,000 ፈልስታት ኣግራብ ከም እተተኽለ ጨንፈር በዓል ስልጣን ኣግራብን እንስሳ ዘገዳምን ሓቢሩ። ኣብቲ ጨንፈር ክኢላ ምግራብ መንእሰይ ዑቕባሚካኤል ሰሎሞን ንኤሪና ኣብ ዝሃቦ ሓበሬታ፣ ካብቲ ዝተተኽለ እቲ 432,439 ብውልቀ ገረብቲ፣ 236,800 ብኮም፣ 79,572 ብወፍሪ ተምሃሮ ንልምዓት፣ 25,900 ብኣባላት ሓይልታት ምክልኻል፣ 25,780 ድማ ብመንግስታውያንን ዘይመንግስታውያንን ትካላት ምንባሩ ኣብሪሁ። እቲ ምትካል ፈልሲ ኣግራብ ብሸውዓተ ተኸልቲ ኣካላት ወይ ከዓ ኣገረብቲ ኣካላት ማለት ብውልቀ ኣገረብቲ፣ ብኮም፣ ብወፍሪ ተምሃሮ ንልምዓት፣ ብሰራዊት፣ ከምኡ ከዓ ብመንግስታውያንን ዘይመንግስታውያን ትካላት፣ ብኣብያተ ትምህርቲ፣ ኣብ ናይ እምነት ቦታ፣ ብጠቕላላ በዘን ተኸልቲ ኣካላት እዚአን 832,059 ፈልሲ ተተኺሉ። ኣብ ምትካል ዝለዓለ ኢድ ዘለዎም ህዝቢ፣ ውልቀ ሰባት ኣብቲ ዝውንንዎ ንእሽተይ መሬቶም ብብዝሒ እንዳገረቡ ኣብ ጽቡቕ ደረጃ ዘብጽሑ ንሳቶም እዮም ማለት እዩ። ብዘይካዚ 22,783 ኣብ ኣብያተ ትምህርቲ፣ 8,985 ከኣ ኣብ ናይ እምነት ቦታታት ከም እተተኽለ ዝሓበረ መንእሰይ ዑቕባሚካኤል፣ እቲ ብውልቀ ገረብቲ ዝተተኽለ ዘድሊ ክንክንን ምክትታልን ስለ ዝግበረሉ ዝለዓለ ናይ ምጽዳቕ ተኽእሎ ከም ዘለዎ ኣነጺሩ። ኣብዚ ዓመት ኣብቲ ዞባ ኣብ ዝርከባ ትሽዓተ መደበራት ፈልሲ 2 ሚልዮን ፈልስታት ንምድላው መደብ ተታሒዙ ከም ዝነበረ፣ እንተኾነ ግን እቲ ዝፈለሰ 51 ሚእታዊት ጥራይ ምዃኑ ጠቒሱ ድማ፣ 70 ሚእታዊት ቀላሚጦስ፣ 14 ሚእታዊት መበቆላዊ ኣግራብ፣ እቲ ዝተረፈ ድማ ዘይመበቆላዊ ኣግራብ ምንባሩ ኣረዲኡ። ካብቲ ዝተዳለወ ቀላሚጦስ 70.4 ሚእታዊት ክኸውን ከሎ፣ መበቆላውያን ኣግራብ 14.2 ሚእታዊት፣ ከምኡ ኸዓ ዘይመበቆላውያን ኣግራብ 15.4 ሚእታዊት ይሽፍኑ። እዚ እቲ ጠለብ ናይ ህዝቢ ኣብ ግምት ብምእታው ዝዳሎ ኮይኑ፣ ቀላሚጦስ ዝለዓለ ሚእታዊት ይሽፍን ኣሎ ማለት እዩ። መንእሰይ ዑቕባሚካኤል ኣብ መወዳእታ፣ ህዝቢ ብውልቃዊ ተበግሶታት ኣብ ምትካል ንዘርእዮ ዘሎ ንጥፈታት ብምምጓስ፣ ሕብረተሰብ ኣብ ሓለዋን ምክንኻንን ናይቲ ዝተተኽለ ኣግራብ እጃሙ ከበርክት ጸዊዑ። ኣባላት ሓለዋ ኣግራብ ኣለዉና። እንተኾነ ግን ብዓቕሚ ኣዝዮም ውሑዳት፣ ኣብ ዞባ ሙሉእ ከባቢ 56 ካብኡ ዝሓልፍ ኣይኮኑን። እዚኦም ብንኡሳን ዞባታት መቓቒልካ ክትሪኦም ከለኻ፣ ክሳብ 10 ዝበጽሑ ኣይኮኑን ኣብ ነፍሲ ወከፍ ንኡስ ዞባ። ስለዚ እዚኦም ምስ ንቕሓት ናይ ህዝቢ፣ ህዝቢ ኸኣ ዝኣክል ንቕሓት ስለ ዘለዎ፣ እንዳተሓባበረ ተሓጋጊዙ እዩ ዝሕሉ። ኣብ ገለገለ ሕዛእቲ፣ ብፍላይ ኣብ ዝተወሰና ሕዛእትታት ከኣ ብምምሕዳር ዝተሓዝ፣ ብምምሕዳር ከባቢ ዝተሓዝ ቀወምቲ ሓለውቲ ኣለዎ። ኣብ ኩሉ እኳ እንተዘይኮነ፣ ብኸምዚ መገዲ ዝሕሎ ከኣ ኣሎ። ሎሚ ዓመት መበቆላውያን ኣግራብ ከም ዳዕሮ፣ ሳግላ፣ ድማ፣ መሞና፣ ኣውሊዕ፣ ቀንጠብ፣ ዓየ፣ ወይባን ሓንሰን ዝርከብዎም 25 ዓይነታት ኣግራብ ከም ዝፈለሱ ወኪል ኤሪና ነቲ በዓል መዚ ብምጥቃስ ሓቢራ። ሚኒስትሪ ትምህርቲ ኣብ ምሕደራ ትምህርቲ ዘተኮረ ናይ 10 መዓልታት ስልጠና ኣብ ኣስመራ ወዲቡ። ዳናይት ገብረሂወት። ኣብቲ ካብ 12 ክሳብ 22 ነሓሰ ዝተዋህበ ስልጠና፣ ካብ ማእከል ቴክኒካዊ ትምህርቲ፣ ማእከል ሞያዊ ስልጠና፣ ቤት ትምህርቲ ካልኣይ ደረጃ ዋርሳይ ይከኣሎን ማእከላይ ቤት ጽሕፈት ሚኒስትሪ ትምህርትን ንዝተዋጽኡ ሸሞንተ ደቂ ኣንስትዮ ዝርከብኦም 30 ኣባላት ተሳቲፎም። ነቲ ስልጠና ዝሃቡ ዶክተር ሃይለ ንጉሰን መምህር መስፍን መሓርን ምስ ኤሪና ኣብ ዘካየድዎ ቃለ መሕትት፣ እቲ ዕላማ ብሓፈሻ ንዝጸንሐ ምሕደራ ትምህርቲ ንምሕያል፣ ኣብ ምድላው ካሪክለም ዝያዳ ኣተኩሮ ንምግባር፣ ከምኡ ድማ ካብ ውጥን ክሳብ ትግባረ ስራሕ ንዝህሉ መሳልልን ዝሓቶ ምሕደራ ንምውርጻጽን ንምስራጽን ምዃኑ ሓቢሮም። ኣብዚ እዋን እዚ ኣብ ሃገርና እንታይ ዓይነት እዞም ሓለፍቲ እዚኦም ኣብ ናይ ትምህርቲ ሓለፍቲ ኣበየናይ ክስልጥኑ ኣለዎም? እንታይ እዩ ንዖም ጠቓሚ ኣብ ዝብል። ስለዚ እቲ ነዳልዎ ካሪክለም እንታይ ክኸውን ኣለዎ ምስ ካልኦት ሃገር ነዚ ዘሎ ተጠቃሚ ተምሃራይ እንታይ ዓይነት ካሪክለም ኢና ነዳሉ ኣብ ዝብል ኣርእስቲ ብዙሕ እዋን ነጥፍእ ማለት እዩ። እቲ ሓደ ቤት ትምህርቲ ክቐውም እንተኾይኑ ወይ ትምህርቲ ክካየድ እንተኾይኑ፣ እቶም ናይ ሳብጀክት መማህራን ለሰን ፕላን ወጢኖም ዝኸዱ ጥራሕ እኹል ኣይኮነን። እንታይ ደኣ ክህሉ ኣሎ? እቲ ምሕደራ፣ እቲ ሊደርሺፕ። ኣብቲ ምሕደራሲ በገባብ ጌርካ፣ ስነ ስርዓት ጌርካ፣ ብሶሻል ኖርምስ፣ ብሪስፔክት፣ ብዲግኒቲ፣ ሰብ ክብሪ ከም ዘለዎ እዩ ዘምህር። ሰልጠንቲ ብወገኖም፣ እቲ ስልጠና ተመክሮ ካልኦት ሃገራት ኣብ ምሕደራ ትምህርቲ ዘጠቓልል ብምንባሩ፣ ዝያዳ ናብ ግብሪ ተርጒሞም ክሰርሑሉ ሓጋዚ ከም ዝኾነ ኣረዲኦም። ዝተፈላለየ ኣርእስቲ ጽሙቕ ብዝበለ መገዲ፣ ጽፉፍ ብዝኾነ መገዲ፣ ኣሳታፊ ብዝኾነ መገዲ፣ ኣብ ዝኾነ ይኹን ቦታ ኬድና ክንሰርሓሉ ከም ንኽእል ብዝሕግዝ መገዲ ይቀርበልና ጸኒሑ፣ ምስ ናይ ደገን ናይዚ ዓድን እንዳወሃሃድካ። ርድኢት ማለት፣ ሚሽን፣ ካብቲ ናይታ ትካል ሚሽን እንታይ እዩ፣ ራእይ፣ ንሕና ከም ዝመስለና ራእይ ከም ስቕ ኢልካ ድወጽእ ይመስል እሞ፣ ግን ማዕረ ክንደይ ገላጺ ንክኸውን ነታ ትካል፣ ከመይ ጌርካ ራእይ እውን ትፈጥር። ኣብ መዛዘሚ፣ ሰልጠንቲ ካብ ኢድ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ወረቐት ምስክር ተቐቢሎም። እዚ ስልጠና እዚ መቐጸልታ ናይቲ ካብ 17 ሓምለ ክሳብ 8 ነሓሰ ንሱፐርቫይዘራትን ሓለፍቲ ትምህርቲ ዞባን ንኡስ ዞባታትን ማእከል ዝተዋህበ ኣብ ውጥን ምዕባለ ትምህርቲ ዘተኮረ ስልጠና እዩ። ግጥማት ኮንፈደሬሽን ማእከላይን ምብራቕን ኣፍሪቃ፣ ሴካፋ፣ ትሕቲ 15 ዓመት ትማሊ ንሻውዓይ መዓልቱ ኣብ ዝቐጸለሉ ክልተ ግጥማት ኣኣንጊዶም። ፈለማ ዝገጠማ ሃገራውያን ጋንታታት ሱዳንን ሶማልያን እየን። እቲ ጸወታ ድማ ብዓወት ሃገራዊት ጋንታ ሶማልያ 2-0 ተዛዚሙ። ሃገራውያን ጋንታታት ኤርትራን ኬንያን ዘካየድኦ ካልኣይን ወሳንን ግጥም ድማ ሃገራዊት ጋንታ ኬንያ 2-1 ተዓዊታትሎም። ሎሚ ድማ ታንዛንያ ምስ ሩዋንዳ፣ ኡጋንዳ ድማ ምስ ደቡብ ሱዳን ክገጥማ እየን። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ እዩ። ሓድግታት መግዛእቲ ዝመንቀሊኡ ምትፍናን ደቡብ ኮርያን ጃፓንን እናዓረገ ይመጽእ ከም ዘሎ ኣብ ዝግለጸሉ ዘሎ፣ ደቡብ ኮርያ ምስ ጃፓን ዝጸንሓ ወተሃደራውን ጸጥታውን ሓበሬታ ናይ ምልውዋጥ ስምምዕ ዳግማይ ከም ዘይተሐድሶ ኣፍሊጣ። ላዕለዋይ በዓል መዚ ጸጥታ ደቡብ ኮርያ ብዛዕባ እቲ ስጉምቲ ኣብ ዝሃቦ መግለጺ፣ ጃፓን ንደቡብ ኮርያ ካብ መዝገብ እሙናት ንግዳውያን መሻርኽቲ ክትኣልያ ምውሳና፣ ኣብ መንጎ ክልቲኤን ሃገራት ዝጸንሐ ኣብ ምትእምማንን ምክብባርን ዝተሰረተ ዝምድና ከም ዝፈረሰ ስለ ዘመልክት፣ ምቕጻል እቲ ጸጥታዊ ስምምዕ ንጸጥታን ረብሓን ሃገሩ ዘገልግል ከም ዘይኮነ ሓቢሮም። እቲ ኣብ 2016 ዝተኸተመን ጽባሕ 24 ነሓሰ ክሕደስ ዝግብኦ ዝነበረን ስምምዕ፣ ጸጥታዊ ስግኣት ሰሜን ኮርያ ንምብዳህ ተባሂሉ ኣብ መንጎ ደቡብ ኮርያ፣ ጃፓንን ኣሜሪካን ዝተበጽሐ እዩ ነይሩ። ምትፍናን ክልቲኤን ሃገራት፣ ጃፓን ካብ 1910 ክሳብ ምዝዛም ካልኣይ ኲናት ዓለም ንሓውሲ ደሴት ኮርያ ገዚኣትሉ ኣብ ዝነበረት እዋን፣ ንደቡብ ኮርያውያን ኣብ ግዱድ ስራሕ ብምውፋራ ካሕሳ ክትከፍል ደቡብ ኮርያ ኣብ ምዝዛም ዝሓለፈ ዓመት ድሕሪ ዘቕረበቶ ሕቶ እዩ ተለዓዒሎም። ጃፓን ከም መግለጺ ተቓውሞኣ፣ ኣብ ሰደድ ንፍርያት ቴክኖሎጂ መራኸቢታትን ተንቀሳቐሲ ቴሌፎናትን ደቡብ ኮርያ ዘገልግል ፍርያታ ተሪር ማሕንቖታትን እገዳን ብምግባራ፣ እቲ ምትፍናን መሊሱ ከም ዝዓረገ ይሕበር። ጸኒሓ ጃፓን፣ ደቡብ ኮርያ ካብ ዝርዝር እሙናት ንግዳውያን መሻርኽቲ ናይ ምውጻእ ስጉምቲ ከም ዝወሰደት ዝፍለጥ እዩ። ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ኣብ ዝሃቦ መግለጺ፣ ደቡብ ኮርያ ንዝወሰደቶ ስጉምቲ ዘሕዝን ክብል ብምጥቃስ፣ ክልቲኤን ሃገራት ፍልልያተን ንምጽባብ ዲፕሎማስያዊ ጻዕሪ ከሐይላ ጸዊዑ ኣሎ። ቀዳማይ ሚኒስተር ጃፓን ሺንዞ ኣበን ሚኒስተር ጉዳያት ወጻኢ ታሮ ካኖን በብወገኖም ድማ፣ መንግስቲ ደቡብ ኮርያ ንንግድን ጸጥታን ብሓደ ዓይኒ ክሪኦ ቅቡል ከም ዘይኮነ ብምግላጽ፣ ነቲ ስጉምቲ ተቓዊምዎ ኣሎ። ኣብ ጫካታት ኣማዞን ተኸሲቱ ዘሎ ባርዕ መሮር ንምቁጽጻር፣ መንግስቲ ብራዚል ግቡእ ተርኡ ከም ዘይተጻወተ ኣህጉራዊ ማሕበረሰብ ተሪር ነቐፌታታት ኣብ ዘቕርበሉ ዘሎ፣ ፕረዚደንት ብራዚል ጀይር ቦልናሶሮ ግዳማውያን ሓይልታት ኣጀንዳታቶም ንምስሳይ ክብሉ ኣብ ውሽጣዊ ጉዳያት ሃገሩ ዝገብርዎ ዘለዉ ምትእትታው ከቋርጹ ተማሕጺኑ። ፕረዚደንት ቦልሶናሮ ነዚ መግለጺ እዚ ዝህብ ዘሎ፣ ፕረዚደንት ፈረንሳ ኢማኑኤል ማክሮንን ዋና ጸሓፊ ሕቡራት ሃገራት ኣንቶኒዮ ጉተረሽን ኣብ ናይ ውልቂ ናይ ትዊተር ገጻቶም፣ እቲ ባርዕ ብዛዕባ ዘስዕቦ ዘሎ ኣከባብያዊ ዕንወት ስክፍትኦም ዝገልጽን መንግስቲ ብራዚል ጻዕርታቱ ክሕይል ዝጽውዕን መልእኽቲ ድሕሪ ምልጣፎም እዮም። ፕረዚደንት ቦልሶናሮ ኣብ ፌስቡክ ኣብ ዘስፈሮ ሓበሬታ፣ እተን ንዕቃበ ኣማዞን ብዝብል ምስምስ ንሃገሩ ፊናንሳዊ ደገፍ ዝገብራ ሃገራት ኣብ ውሽጣዊ ጉዳያት ሃገሩ ምትእትታወን ከረጋግጻ ዝዓለመ ምዃኑ እኳ እንተወቐሰ፣ ሃገሩ ነቲ ተኸሲቱ ዘሎ መጠነ ሰፊሕ ባርዕ ንበይና ክትገጥሞ ፊናንሳዊ ይኹን ሎጂስቲካዊ ቀረብ ከም ዘይብላ ኣነጺሩ። ኣብ ጫካታት ኣማዞን ኣብ ወቕቲ ሓጋይ ሓደጋታት ባርዕ ክኽሰት ንቡር ተርእዮ እኳ እንተኾነ፣ ብመሰረት ካብ ሳተላይት ዝተወስደ ስእሊ ግን፣ መጠን ናይቲ ኣብዚ ዓመት እዚ ዝተኸስተ ባርዕ መሮር ካብ ናይ ዝሓለፈ ዓመት ብ83 ሚእታዊት ዛይዱ ኣሎ። ፕረዚደንት ቦልሶናሮ ጫካታት ኣማዞን ዝውንኖ ጸጋታት ልኡላዊ ዋንነት ሃገሩ ምዃኑ፣ ነዚ ንምምዝማዝ ዝካየድ ንጥፈታት ድማ ክዛይድ ከም ዘለዎ እዩ ክምጉት ጸኒሑ። ምስ ሃገራት ምዕራብ ዝጸንሓ ምፍሕፋሓት እናኸረረ ዝመጽእ ዘሎ ኢራን፣ ብውሽጣዊ ዓቕማ ዘማዕበለቶ ዘመናዊ ጸረ ሚሳይል ናብ መሳርዓ ከም ዝጸንበረት ኣፍሊጣ። እዚ ባባር 373 ዝተሰምየ ዝተራቐቐ ኣጽዋር፣ 300 ኪሎ ሜተር ርሒቑ ንዘሎ ሚሳይል ከለሊ፣ 250 ኪሎ ሜተር ርሒቑ ንዘሎ ድማ ከምክን ከም ዝኽእል ሰብ መዚ ምክልኻል ኢራን ገሊጾም ኣለዉ። እዚ ሓድሽ ጸረ ሚሳይል ምስቲ S-300 ዝተባህለ ጸረ ሚሳይል ሩስያ ዝመጣጠን ዓቕሚ ከም ዘለዎ እዮም እቶም ሰበ ስልጣን ብተወሳኺ ዝሕብሩ። በዚ ድማ ወተሃደራዊ ዓቕሚ ኢራን ናብ ምጉልባት እወታዊ ተራ ከም ዝህልዎ ናይ ቀረባ ተዓዘብቲ ይእምቱ። ይኹን እምበር፣ ምምዕባል እዚ ኣጽዋር ኣብ መንጎ ኣሜሪካን ኢራንን ዝጸንሐ ወጥሪ መሊሱ ከዕርጎ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኢራን፣ ምምሕዳር ፕረዚደንት ዶናልድ ትራምፕ ካብቲ ኣብ 2015 ዝተኸተመ ኒውክሌሳዊ ስምምዕ ድሕሪ ምስሓቡ፣ ኒውክሌሳዊ መደባታ ከተደንፍዕ ምዃና ክትሕብር ጸኒሓ እያ። ኣሜሪካን ደቡብ ኮርያን ተኹታኺ ክትብል ንዝገለጸቶ ወተሃደራዊ ንጥፈታተን ክሳብ ዘየቋረጻ፣ ብዛዕባ ቅልውላው ሓውሲ ደሴት ኮርያ ክትዝቲ ቅርብቲ ከም ዘይኮነት ሰሜን ኮርያ ሓቢራ። እታ ሃገር ነዚ ዝሓበረት፣ ኣሜሪካን ደቡብ ኮርያን ብዛዕባ እቲ ጉዳይ ምስ ሰሜን ኮርያ ክዘራረባ ቅሩባት ምዃነን ድሕሪ ምሕባረን እዩ። ኣብ ደቡብ ኮርያ ናይ ሰለስተ መዓልታት ናይ ስራሕ ምብጻሕ ዝፍጽም ዘሎ ላዕለዋይ ልኡኽ ኣሜሪካ ኣብ ጉዳይ ሰሜን ኮርያ ስቴፈን በይጉን ብ21 ነሓሰ ምስ ሰብ መዚ ሶል ከም እተዘራረበ እዩ ዝግለጽ ዘሎ። ኣብቲ ርክብ ሚስተር ስቴፈን ኣብ መንጎ ኣሜሪካን ሰሜን ኮርያን ዝተጀመረ ዲፕሎማስያዊ ርክባት ብዝለዓለ መልክዑ ክቕጽል ዘለዎ ድልውነት ደጊሙ ኣረጋጊጹ። ይኹን እምበር ሰሜን ኮርያ ምምሕዳር ፕረዚደንት ትራምፕ ኣብ ዞባ ኤስያ ብሓፈሻ ሓውሲ ደሴት ኮርያን ከባቢኡን ድማ ብፍላይ ዝገብሮ ዘሎ ወተሃደራዊ ምንቅስቓስ ክሳብ ዘየቋረጾ ንዘተ ድልውቲ ከም ዘይኮነት ኣነጺራ። ሰሜን ኮርያ ነታ ኣሜሪካ ኣብቲ ዞባ ክትተኽሎ ወጢና ዘላ ናይ ማእከላይ ርሕቀት ሚሳይል ብትሪ ትቃወሞ ከም ዘላ ይግለጽ። እታ ሃገር ኣቐዲሙ ኣብ መሬት ደቡብ ኮርያ ንዝተተኽለ ታድ ዝተሰምየ ጸረ ሚሳይል ኣሜሪካ ክትቃወሞ ምጽናሓ ጸብጻባት የረድኡ። ናይጀርያ ንሳልሳይ ተኸታታሊ ዓመት ካብ ሕማም ፖልዮ ናጻ ምዃና ብ21 ነሓሰ ብወግዒ ኣዊጃ። ብመሰረት ጸብጻባት ጥዕና እታ ሃገር፣ እቲ ሕማም ኣብ 2016 ናብ ዞባ ቦርኖ ድሕሪ ምቕልቃሉ ዛጊት ከም ዘይተራእየ ተፈሊጡ። ነቲ ሕማም ንምጥፋእ ሓያል ጻዕሪ ከም እተኻየደ ዝሕብሩ ሰብ መዚ ጥዕና ናይጀርያ፣ እቲ ጻዕሪ ገና ቀጻሊ ምዃኑ ኣረዲኦም። እዚ ኣብ ናይጀርያ ኣብ ቃልሲ ሕማም ፖልዮ ዝተመዝገበ ዓወት፣ በቲ ሕማም ብዝያዳ ንዝጥቅዓ ካልኦት ሃገራት ኣፍሪቃ ትምህርቲ ከመሓላልፍ ከም ዝግባእ እዩ ውድብ ጥዕና ዓለም ዝገልጽ። ሕማም ፖልዮ ብደረጃ ዓለም ከም ዝጎደለ እኳ ዝግለጽ እንተኾነ፣ ዝተወደነ ብዘይምዃኑ ግና ኣብ ገለ ሃገራት ኣሰካፊ እናኾነ ይመጽእ ከም ዘሎ ጸብጻባት ጥዕና የረድኡ። ኣፍጋኒስታንን ፓኪስታንን በቲ ሕማም ሕልፊ ካልኦት ሃገራት ዝጥቅዓ ምዃነን ዝፍለጥ እዩ። ናይ መወዳእታ ዜና። ሩስያ ኣብ ክንዲ ሰብ ኮይኑ ጠፈራዊ ንጥፈታት ከሳልጥ ዝኽእል ዘበናዊ ሮቦት ናብ ኣህጉራዊ መደበር ጠፈር ልኢኻ። እቲ ሎሚ 22 ነሓሰ ዝተላእከ ሰብ መስል ሮቦት ንኹሉ እቲ ብሰብ ዝስራሕ ናይ ጠፈር ንጥፈታት ናይ ምምላእ ዓቕሚ ከም ዘለዎ እዩ ዝግለጽ ዘሎ። እዚ ኣብ ካዛኪስታን ካብ ዝርከብ መደበር ጠፈር ዝነቐለ ሮቦት 24 ነሓሰ ናብ ኣህጉራዊ መደበር ጠፈር ክበጽሕን ንኣስታት ክልተ ሳምንቲ ኣብ ስራሕ ክጸንሕን ምዃኑ ተፈሊጡ። እዚ ሓድሽ ተልእኾ ንገስጋስ ሩስያ ኣብ መዳይ ጠፈራዊ ምርምር ዘንጸባርቕ ምዃኑ ክኢላታት እቲ ዓውዲ ይሕብሩ። ዝኸበርኩም ተዓዘብትና፣ ዜና ውሽጢ ሃገርን ወጻእን ኣብዚ ተዛዚሙ ኣሎ። ብምክትታልኩም ነመስግን። ሰናይ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ኣባላት ሃገራዊት ጋንታ ኤርትራ ኣብ መላእ ጸወታታት ኣፍሪቃ 2019 ዘካይድዎ ዘለዉ ውድድራት ትማሊ 22 ነሓሰ እውን ቀጺሉ ውዒሉ። ኣባላት ሃገራዊት ጋንታ ኤርትራ ሎሚ ኣብ ሰለስተ ዓይነት ውድድራት እዮም ተሳቲፎም። እቲ ልዑል ግምት ዝተዋህቦ ኣብ ሽወደን ተወሊዱ ዝዓበየ ኤፍሬም ግርማይ ዘካየዶ ውድድር እዩ። ኣብዚ ዝሓለፈ ወርሒ ኣብ ደቡብ ኮርያ ዝተኻየደ ዓለማዊ ናይ ምሕንባስ ሻምፒዮና ዝተሳተፈ ኤፍሬም፣ ካብ መላእ ሓንበስቲ ኣብ 100 ሜትሮ ነጻ ምሕንባስ መበል 71 ኮይኑ ውድድሩ ከም ዝፈጸመ ይዝከር። ኤፍሬም ኣብ መላእ ጸወታታት ኣፍሪቃ ኣብ ናይ 50 ሜትሮ ናይ ጽምብላሊዕ ውድድር እዩ ተሳቲፉ። ኣብቲ ሓያል ምትላኽ ዝተረኣየሉ ውድድር፣ ኤፍሬም ነዚ ርሕቀት እዚ ብ26 ካልኢትን 22 ንኡስ ካልኢትን ብምዝዛም ካብታ ናቱ ምድብ ሻድሻይ ኮይኑ ውድድሩ ፈጺሙ። ናብ ዝቕጽል ናይ ፍጻመ መድረኽ ድማ ክሓልፍ ኣይከኣለን። ኣባላት ሃገራዊት ጋንታ ኤርትራ ትማሊ ዘካየድዎ ካልኣይ ውድድር ናይ ባድመንተን ውድድር እዩ። ኣብዚ ውድድር እዚ ንኤርትራ ዝወከሉ ላይኩን ሙሉጌታ፣ ፊልሞን ሳምሶም፣ ቅሳነት ሃይለን ዮዲት ዑቕባ ሚካኤልን እዮም። እዞም ኣትለታት ኣብ ናይ ጋንታ ናይ ድርብ ንጽልን ሕውስዋስን ውድድር ምስ ግብጽን ደቡብ ኣፍሪቃን እዮም ተደላዲሎም። ኣባላት ሃገራዊት ጋንታ ባድመንተን ኤርትራ ኣብ ቀዳማይ ግጥሞም ኣብ ዝሓለፈ ናይ ኣፍሪቃ ናይ ባድመንተን ሻምፒዮና ሳልሳይ ተርታ ምስ ዝሓዘት ሃገራዊት ጋንታ ግብጺ እዮም ተጻዊቶም። ኣርባዕቲኦም እዞም ተጻወትቲ ብሉጽ መኸተ እኳ እንተንጸባረቑ 3-0 እዮም ተሳዒሮም። ዝስዕብ ናይ ባድመንተን ጸወታ ሃገራዊት ጋንታ ኤርትራ ኣንጻር ሃገራዊት ጋንታ ደቡብ ኣፍሪቃ እተካይዶ ክኸውን እዩ። ኣብዛ ግጥም እዚኣ ኤርትራ እንተ ደኣ ዓወት ኣመዝጊባ ድማ ናብ ዝቐጸለ መድረኽ ክትሓልፍ እያ። እዚ ከምዚ ኢሉ እንከሎ፣ ኣትለታት ሰደቓ ቴኒስ ኤርትራ ኣብ ካልኣይ ናይ ዙርያ ጸወታ ትማሊ ኣንጻር ሃገራዊት ጋንታ ደቡብ ኣፍሪቃ ተጻዊቶም። እንተኾነ ዓወት ከመዝግቡ ኣይከኣሉን። ኣብ መላእ ጸወታታት ኣፍሪቃ ኤርትራ መዳልያታት ክትዓትረሉ ትጽቢት ዝግበረሉ ኣብ ቅድድም ብሽክለታን ኣትለቲክስን እዩ። ኣባላት ሃገራዊት ጋንታ ኣትለቲክስ ኤርትራ ትማሊ ወጋሕታ ከተማ ራባት ክኣትዉ እንከለዉ፣ 19 ነሓሰ ከተማ ካዛብላንካ ዝኣተዉ ኣባላት ሃገራዊት ጋንታ ቅድድም ብሽክለታ ኤርትራ ጽባሕ ቀዳም ንዝካየድ ናይ ጋንታ ናይ ግዜ ውድድር ኣብ ምድላዋት ከም ዝርከቡ ጋዜጠኛና ክብረኣብ ተስፋሚካኤል ካብ ሞሮኮ ዝሰደደልና ጽሑፍ የነጽር። ግጥማት ኩዕሶ እግሪ ሴካፋ ናይ ትሕቲ 15 ዓመት ትማሊ ሓሙስ ቀጺሉ ውዒሉ። ፈለማ ናብ ሜዳ ዝኣተዋ ሃገራውያን ጋንታት ሶማልን ሱዳንን እየን ነይረን። እዘን ክልተ ሃገራት ኣብ ዘካየድኦ ጸወታታት ዓወት ዘየመዝግባ ብምንባረን፣ ንኽብሪ ማልየን ብምባል እየን ድማ ጸወተን ኣሰላሲለን። ናይ ቅድሚ ዕረፍቲ ጸወታ ዝሓሸ ምንቅስቓስ ዝነበሮም ሶማላውያን፣ ነቶም ሓሓሊፎም መልሰ መጥቃዕቲ ዘካየዱ ዝነበሩ ሱዳናውያን ኣብ 10ይ ደቂቕ ካብ ሙሃድ ዓብደልቃድር ብዝረኸብዋ ሸቶ መሪሕነት ሓዙ። ካብ ግዜ ናብ ግዜ መጥቃዕቶም ዘሐየሉ ሶማላውያን ኣይጸንሑን። ድሕሪ ታሽዓይ ደቂቕ ከም መሰረት ጽቡቕ ጸወትኦም ካብ ዓብዱላሂ ዑመር ሳላድ ካልኣይቲ ረኺቦም። ድሕሪ ዕረፍቲ ሱዳናውያን ንዝተመዝገቦም ንምሕዋይ እኳ ፈተነ እንተገበሩ ክቐልዖም ኣይከኣለን። በዚ ድማ እቲ ግጥም ብዓወት ሶማልያ 2-0 ተዛዚሙ። ስዒበን ግጥመን ንምስልሳል ናብ ሜዳ ዝወረዳ ሃገራውያን ጋንታት ኤርትራን ኬንያን እየን። እዚ ብኣግኡ ዝዓበየ ኣቓልቦ ዝተገብረሉ ግጥም ብኣሽሓት ዝቑጸሩ ኣፍቀርቲ ስፖርት ነቲ ግጥም ተዓዚቦሞ። ኣብዚ ግጥም ዝበዝሕ ሚእታዊት ናይቲ ጸወታ ሃገራዊት ጋንታ ኤርትራ ዓብሊላቶ። ጸወታ ድሕሪ 22 ደቓይቕ ዝተላዕለሉ ግዜ ድማ ኬንያ ብመንገዲ ኬቨን ዋንጋይ ኣቢላ መሪሕነት ሒዛ። እንተኾነ እዛ ፍጻሜ ኣብ ተዓዛቢ ኣካታዒ ኮይና እያ ቀሪባ። ኤርትራውያን ተጻወትቲ ነዛ ዝተመዝገበቶም ሸቶ ንኸሕውዩ ከኣ ብዝተወሃሃደ መልክዕ ምንቅስቓሳቶም የሐይሎም እዮም። ንዕረፍቲ ግን እዘን ሃገራት ብመሪሕነት ኬንያ 1-0 ተፈላልያ። ድሕሪ ዕረፍቲ ኣብ ዝቐጸለ ጸወታ ኤርትራ ናብ ልዳት ኬንያ ብዝተፈላለየ ብርቃውን መጥቃዕታት ንሓላው ልዳት ኬንያ ልዋንጉ ኣልቪን ኦላሪ ክትፍትኖ ተራእያ። እንተኾነ ልዋንጉ እቲ ሓልፎ ኩዕሶ ኣይነበረትን። ጸወታ ተዛዚሙ እናተባህለ ግን ኤርትራ ካብ ኣሕመድ ዓዋድ ማዕረ ዝገበረት ሸቶ ድሕሪ ምምዝጋቡ ስታዲየም ኣስመራ ካልእ መልክዕ ለበሰ። ማእከላይ ዳኛ ኡጋንዳዊ ዊልያም ኦሎያ ንዝጠፍአ ግዜ ድሕሪ ምውሳኹ ተጻወትቲ ኤርትራ ናብ ልዳት ኬንያ መዕወቲ ሸቶ ንኽረኽቡ ክወሩ ኣብ ዝተራእየሉ ኬንያውያን ክርበሹን ቀጻሊ ንዕኦም ኣብ ሓደጋ ዘእቱ ኩነታት ክፈጥሩ ተራእዮም እዮም። እንተኾነ ኣብ መበል 80 ደቂቕ ኣብ መስመር ምክልኻል ኤርትራ ብዝተፈጥረ ነቓዕ ኬንያ ካብ ምዋሮ ኢብራሂም ሞንያ ብዝረኸበታ ሸቶ 2-1 ተዓዊታ ወጺኣ። ሃገራዊት ጋንታ ኤርትራ እትሳትፎ ዘላ ቱር ደል ኣቨኒር ትማሊ ሓሙስ ሻብዓይ መድረኹ ኣሰላሲሉ። እዛ ናይ ትማሊ ውድድር ካብ ግሬሲ ሱር ኢዞረ ክሳብ ላጌታ ዝተዘርግሐት እያ። ብሓፈሻ ክረአ እንከሎ ድማ ተቐዳደምቲ ነታ 103.5 ኪሎ ሜትር ስፍሓት ዝነበራ መድረኽ ምስቲ በረኽቲ ቦታት ዘጠቓለለት ምዃና ኣብ ሰዓት 35.993 ኪሎ ሜትር እናጎየዩ ኣብ ፍጻመ በጺሖማ። ኮሎምቢያዊ ሃሮልድ ቴጃዳ ብ2 ሰዓትን 52 ደቂቕን 32 ካልኢትን ግዜ ቀዳማይ ኮይኑ ክዕወት እንከሎ፣ ኤርትራውያን ዝሓዝዎ ደረጃ ድማ ሄኖክ ሙሉብርሃን መበል 31፣ ቢንያም ግርማይ መበል 42፣ ያዕቆብ ደበሳይ መበል 103 ደረጃ ሒዞም። ንመበል 56 ግዜኡ ዝካየድ ዘሎ ቱር ዲ ላኣቨኒር ፈረንሳ ሎሚ ብናይ ሻምናይ መድረኽ ውድድር ክቕጽል እዩ። ካብ ዜና ቅድድም ብሽክለታ ከይወጻና፣ ኣብ ቱር ዲ ኢንዶኔዥያ ዝሳተፍ ዘሎ ኤርትራዊ ተቐዳዳማይ ክለብ ትረንጋኑ መትከል ኢዮብ ዕዉት ንናይ ትማሊ ራብዐይቲ መድረኽ ብ4 ሰዓትን 16 ደቂቕን 33 ካልኢትን ግዜ ቀዳማይ ኮይኑ ተዓዊቱላ ኣሎ። ናይ ሓሙሽተ መዓልቲ ዕምሪ ዘለዎ ቱር ዲ ኢንዶኔዥያ ሎሚ ብዝካየድ ውድድር ክዛዘም እዩ። ግጥማት ኩዕሶ እግሪ ሊግ ዓንሰባ ብኽብእ ዝበለ መዓርግ መጋረጅኡ ቀንጢጡ። ትጽቢት ክግበረሉ ዝጸንሐ ሊግ ዓንሰባ ብፈደረሽን ኩዕሶ እግሪ ዞባ ዓንሰባ ለውጥታት ብምእታው ብ21 ነሓሰ ኣብ ከተማ ከረን ፈሊሙ። ኣብቲ ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት፣ ኣዘዝቲ ሰራዊት ፖሊስን ፕሬዚደንታት ፈደረሽን ኩዕሶ እግሪ ዞባታት ደቡብን ጋሽ ባርካን ሓያሎ ኣፍቀርቲ ስፖርትን ዝተረኽብሉ ናይ መኽፈቲ መደብ ፈለማ ዝተረኸባ ጋንታታት ዓንሰባን ደንደንን እየን ነይረን። ካብ ፈለማ ብዝሕል ዝበለ ምንቅስቓስ ዝፈለመ ጸወታ ናይዘን ጋንታት ጸኒሑ ብጋንታ ዓንሰባ ክቕለስ ተራእዩ። ከም ውጽኢት ድማ ተደጋጋሚ ፈተነታት ከተካየድ ዝጀመረት ዓንሰባ ንተዓዘብቲ ዘሰራስራ ብማእከላይ ዳኛ ግን ካብ ጸወታ ወጻኢ ብምዃነን ንሸቶ ዘይጸደቓ ሰለስተ ግዜ ዝተመዝገበ ኣካል ናይቲ ቀጻሊ ዝተኻየደ ፈተነታት እዩ። ክሳብ ዕረፍቲ ዝተመዝገበ ሸቶ ብዘይምንባሩ ንዕረፍቲ 0-0 መሪሐን። ድሕሪ ዕረፍቲ ሓሓሊፍካ ሓርፋፍ ጸወታ ዝተንጸባረቐን ዕብለላ ዓንሰባ ዝቐጸለ እኳ እንተነበረ፣ 90 ደቓይቕ ግን ተዛዚሙ። ተወሳኺ 3 ደቓይቕ ክሳብ ዝወሃብ ዝተመዝገበ ሸቶ ኣይነበረን ኣብ ዝበሃለሉ ዝነበረ ኣብ ናይ መወዳእታ ህሞት ግን ዓንሰባ ፍጹም ቅላዕ መቕጻዕቲ ብምርካባ ፈላሚ ዓወት ኣመዝጊባ። በዚ ኸኣ ጸወታ ብዓወት ዓንሰባ 1-0 ተዛዚሙ። እዚ ከምዚ ኢሉ እንከሎ፣ ብፈደረሽን ኩዕሶ እግሪ ዞባ ዓንሰባ ተወዲቡ ብኢንስትራክተር ልኡል ገብረሚካኤልን ፈደራል ዳኛ ዓድል ሳልሕን ብቀዳማይን ካልኣይን ዳንነት ክስልጥኑ ዝጸንሑ 76 ሰልጠንቲ ስልጠና ወዲኦም ናይ ምስክር ወረቐት ካብ ኢድ ዝተፈላለዩ ሓለፍቲ ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።